ኤልሻዳይ፣ እግዚኣብሔር ኣዶናይ፣ ከማኻ ዝበለ ኣምላኽ የለን። ኣቦ ነመስግነካ ኣለና። እግዚኣብሔር ንባርኸካ ኣለና። ብዓብኪ ኣምቢ ኣምላኽ ኢኻ። ንስኻ ኤልሻዳይ ኣምላኽ ኢኻ። እግዚኣብሔር ኣቦ ከማኻ ዝበለ ኣምላኽ የለን። ከማኻ ዝበለ ኣምላኽ የለን። ካብ ዘለኣለም ናብ ዘለኣለም፣ ካብ ጥንቲ ናብ ጥንቲ ከማኻ ዝበለ ኣምላኽ ስለ ዘየሎ ኣምላኽ ይመስገን። እስከ ነፍሲ ወከፍና ነዚ ኣምላኽ እዚ ክንባርኾ ኢና። ነዚ ንጉስ ነገስታት ክንባርኾ ኢና። ነዚ ኣምላኽ ኣማልኽቲ ክንባርኾ ኢና። እግዚኣብሔር ዓቢ ኢኻ፣ ተመስገን። እግዚኣብሔር ተባረኽ፣ ንባርኸካ ኣለና። ሃሌሉያ፣ መንፈስ ቅዱስ ተመስገን። እግዚኣብሔር ስምካ ልዕል ይበል። እግዚኣብሔር ነመስግነካ ኣለና። እግዚኣብሔር ከማኻ ዝበለ ኣምላኽ ስለ ዘየሎ ተመስገን። ቅዱስ ኢኻ ንስኻ። ሎሚ እውን ቅዱስ፣ ቅዱስ፣ ቅዱስ ክንብል ኢና ኣብ ቅድሜኻ ኣባዬ። ንስኻ ቅዱስ ስለ ዝኾንካ። ሃሌሉያ። ኣብ ራእይ ዮሃንስ ሓደ ነገር ኣሎ። እቶም 24 ሽማግለታት ኩሉ ግዜ ቅዱስ፣ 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 ቅዱስ እናበሉ ካብ ክብሪ ናብ ክብሪ፣ ካብ ዕቤት ናብ ዕቤት እናረኣዩ ዘይስልቾም ንኣምላኽ ምምላኽ፣ ከምኡ ድማ ሎሚ እዚ ክብሪ እዚ፣ እዚ ቅድስና እዚ ኣብ ማእከልና፣ እዚ ቅዱስ እዚ ኣብ ማእከልና ስለ ዘሎ ሎሚ ቅዱስ፣ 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 ቅዱስ ክንብሎ ኢና። ሎሚ ቅዱስ፣ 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 ቅዱስ ክንብሎ ኢና። ኣምላኽ ይመስገን። ንሱ ዓብዪ ኣምላኽ እዩ። ንሱ ኤልሻዳይ ኣምላኽ እዩ። ንሱ ዓብዪ ኣምላኽ እዩ። ተመስገን ንብለካ ኣለና። ወእግዚኣብሔር ከማኻ ዝበለ ኣምላኽ መን እዩ? ከማኻ ዝበለ ቅዱስ መን እዩ? ከማኻ ዝበለ ኤልሻዳይ መን እዩ? ብምስጋና ዝተፈራህካ ኣባ ኣምላኽ ነመስግነካ ኣለና። ንባርኸካ ኣለና ኣባ ኣምላኽ። ንኹሉ ፈጺምካ፣ ንኹሉ እግዚኣብሔር ኣቦ፣ ሓንቲ ነገር እኳ ናትና ዘበለ ነገር ስለ ዘየትረፍካ፣ ንኹሉ ድማ መንዚዕካ ካብቲ ጸላኢ ኣብ የማን ኣምላኽ ዘቐመጥካና ዓቢ ኣምላኽ ነመስግነካ ኣለና። ኣሕዋተይ፣ ዕረፍቲ ዝሃበና ንሱ ጥራሕ እዩ። ከዕርፈና ዝፈተወ ንሱ ጥራሕ እዩ። ዋጋ ዝኸፈለልና ንሱ ጥራሕ እዩ። ኣብ የማን ኣምላኽ ኮፍ ክንብል ዝገበረና ንሱ በይኑ እዩ። ኣምላኽ ይመስገን። ነዚ ዓቢ ኣምላኽ ክንባርኾ ኢና። ንስኻ ዓቢ ኢኻ ክንብሎ ኢና። ሃሌሉያ፣ ተመስገን የሱስ። ተመስገን ኣባ ኣምላኽ። ሎሚ ነፍሲ ወከፍና ከናፍርና ንኽፈት። ምስጋና ኣለና። ምስጋና ኣለና። ሎሚ እውን፣ ሎሚ እውን ምስጋና ኣለና። ነዛ መዓልቲ እዚኣ ዝኸውን ምስጋና። ሎሚ ብጥዕና፣ ብሰላም፣ ብሓጎስ፣ ብኹሉ ነገር ተሰኒና ኣብ ቅድሚኡ ደው ኢልና ክነምልኽ ዕድል ስለ ዝሃበና ተመስገን ክንብሎ ኢና። ተባረኽ ክንብሎ ኢና። ዓቢ ኣምላኽ ተመስገን። ስምካ ይባረኽ ንጉስ ነገስታት። ስምካ ይባረኽ ኤልሻዳይ ኣምላኽ። ነመስግነካ ኣለና። ብኣኻ ንሕጎስ ኣለና ዓቢ ኣምላኽ። ብዓብኪ እግዚኣብሔር ሓጎስና ንስኻ ኢኻ ክንብሎ ኢና። ንሱ ዓቢ ኣምላኽ እዩ። ንሱ ዓቢ ኣምላኽ እዩ። ኣምላኽ ይመስገን። ነመስግነካ ኣለና። ንባርኸካ ኣለና ኣባ ኣምላኽ። ተመስገን። ተመስገን ኤልሻዳይ። ተመስገን ጥበብና ዝኾንካ፣ ኣእምሮና ዝኾንካ እግዚኣብሔር፣ ስጉምትና ክጽብቕ፣ ናብ ቤቱ ክንመጽእ ዕድል ዝሃበና እግዚኣብሔር ስሙ ብሩኽ ይኹን። ንባርኸካ ኣለና፣ ነመስግነካ ኣለና። ኣባ ኣምላኽ ተመስገን። ተባረኽ ንበሎ እስከ ነዚ ኣባ ኣምላኽ። ተመስገን። ከማኻ ዝበለ ኣምላኽ መን እዩ? ከማኻ ዝበለ ንጉስ መን እዩ? ዓቢ ኣምላኽ ተመስገን። ሃሌሉያ የሱስ ክበር። ሃሌሉያ የሱስ ክበር። ብምሕረት ዓቢ ዝኾንካ፣ ብምሕረት ዓቢ ዝኾንካ፣ ብምሕረት ዓቢ ዝኾንካ እግዚኣብሔር ተመስገን። ጽድቅና ዝኾንካ እግዚኣብሔር ነመስግነካ ኣለና። መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኣሕዋተይ፣ ከምዚ ዓቢ ኣምላኽ ዝመስል ካልእ ኣምላኽ የለን። ከምዚ ዓቢ ኣምላኽ ካልእ ኣምላኽ የለን። ኣየ ዕድልና ክንደይ ጽቡቕ ኣሕዋተይ፣ ኣየ ዕጫና ክንደይ ጽቡቕ ኣሕዋተይ። ከምዚ ኣምላኽ እዚ ኣብ ምሉእ ዓለም ደሊና እውን ኣይንረክብን ኢና። ግና ዕድል በጺሑ፣ ግና ዕጫ በጺሑ፣ ሎሚ ነዚ ዕድል እዚ ረኺብና ኣለና። ንእግዚኣብሔር ክብሪ ክንህቦ ኢና። መን ኣሎ ከም ኣምላኽና? መን ኣሎ ከምዚ ዓብዪ ኣምላኽ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ሎሚ ምስጋና ኣለና ድዩ? ንእግዚኣብሔር ንባርኮ ኣሕዋተይ። ሎሚ እልልታ ኣለና ድዩ? ንኣምላኽና ንዕልለሉ። ሎሚ ዝማሬ ኣለና ድዩ? ንእግዚኣብሔር ኣምላኽና ንዘምረሉ። ነዚ ዓቢ ኣምላኽ ሃሌሉያ። ተመስገን ኣምላኽና፣ ንባርኸካ ኣለና ብሓቂ ተመስገን። ስምካ ልዕል ይበል ኤልሻዳይ፣ ስምካ ልዕል ይበል ኣዶናይ ተመስገን። ከማኻ ዝበለ ኣምላኽ፣ ከማኻ ዝበለ ህያብ ስለ ዘይተዋሃበና፣ ከማኻ ዝበለ ጊፍት ስለ ዘይተዋሃበና ኣቦ ነመስግነካ ኣለና። ብሓቂ ተመስገን። ንኹሉ ፈጺምካ ኣብ የማን ኣምላኽ ዘቐመጥካና ዓቢ ኣምላኽ ተመስገን። ስምካ ይባረኽ። ልዕል በል ኤልሻዳይ። ሃሌሉያ የሱስ ተመስገን። ሕጂ ድማ ኣሕዋተይ ስለ ሓደ ነገር ክንጽሊ ኢና። እግዚኣብሔር ዓቢ ኣምላኽ እዩ። ንሱ ድማ ኣብ ቃሉ ይርከብ። ሕጂ ማለትና ኮይኑ ካብቲ ዘለናዮ ተንበርኪኽና ዲና፣ ሓፍ ኢልና ዲና፣ ሓደ ነገር ክንብል ኢና። እግዚኣብሔር ናብ ቃሉ ክመልሰና ኣሕዋተይ ክንጽሊ ኢና። ናብ ቃልካ ምለሰና። በዛ ረፋድ እዚኣ ሎሚ ኣብ ቃልካ ምለሰና። ኣብ ቃልካ እዩ ክቡር ነገር ዘሎ። ሎሚ ኣብ ቃልካ ምለሰና እግዚኣብሔር። ስለዚ ነገር እዚ ነፍሲ ወከፍና ክንጽሊ ኢና። ሎሚ ሓጽብታት ኮለል ኢልና ዓለም ብምልእታ ኣብ ቃሉ እያ ዘላ ኣሕዋተይ። ካልእ ከዕርፈና ዝኽእል ምንም ሓይሊ የለን። ሎሚ ናብ ቃልካ ምለሰና ክንብሎ ኢና። ሎሚ ናብ ቃልካ ምለሰና። ሓደ ቃል፣ ሓንቲ ናይ ኣምላኽ ሰብ ኣላ፣ ናእሚ ትበሃል ኣደ። ኣብቲ ቤትልሔም ቤት እንጌራኣ ሓዲጋ ንዕረፍቲ ደልያ፣ እንጌራ ደልያ ናብ ካልእ ዝኸደትሉ። ሎሚ ግና ኣሕዋተይ እዚ ኣየዕርፈናን እዩ። ኮለል ምባል ኣየዕርፈናን እዩ። ናብ ምእዛዝ፣ ናብ ቃሉ ምስ እንምለስ ግና በረኸት ሒዝና ኢና ንትንስእ፣ ሓይሊ ሒዝና ኢና ንትንስእ፣ ጸጋ ሒዝና ኢና ንትንስእ፣ ሰላም ሒዝና ኢና ንትንስእ፣ ዕረፍቲ ሒዝና ኢና ንትንስእ። ሎሚ በኢየሱስ ክርስቶስ ስም ናብ ቃልካ ምለሰልና። ከም ውልቂ ናብ ቃልካ ምለሰኒ፣ ከም ጉባኤ ናብ ቃልካ ምለሰና። ኣቦ፣ ናእሚ በቲ ሰዓት እቲ ናብ ቤትልሔም ናቲ ቃል እቲ ምስ ዘከረት፣ ቤት ኣቦኣ ቤት እንጌራ ምዃኑ ምስ ተረድኣ፣ ናብ ቤታ ምስ ተመለሰት፣ እግዚኣብሔር ኣየሕፈራን ኣሕዋተይ። 10 ግዜ ንጋገ፣ ናብ ኣቦና እንተተመሊስና ግና በረኸት ኢና ንረክብ፣ ዕረፍቲ ኢና ንረክብ። ናእሚ እግዚኣብሔር ኣየሕፈራን፣ ዳግማይ ዕድል ሂብዋ። ናብ ቤት ኣቦኣ ነቲ ቃል ዘኪራ፣ ኣብ ቤታ ዝነበራ በረኸት ዘኪራ። ሎሚ ኣብዚ ቃል እዚ በረኸት ዘሎ ኣሕዋተይ፣ ኣብዚ ቃል እዚ ዕረፍቲ ዘሎ፣ ዝተዋሃበና ቃል እዚ ኣምላኽ ይመስገን። ዓለም ብምልእታ ብቃሉ ተሰሪታ፣ ሎሚ ግን ኣብ ቃልካ ምለሰና እግዚኣብሔር፣ ክንምለስ ምለሰና እግዚኣብሔር፣ ናባኻ ንምለስ ኣለና፣ ናብ ቃልካ ምለሰና ኣቦ። ኣሕዋተይ፣ ሎሚ ኣብ ምሉእ ዓለም ዘሎ ኣእዛንካ ጭው ዘብል ግና ናብ ቃሉ እንተተመሊስና ዕረፍቲ እዩ ዘሎ ኣሕዋተይ። ኣብዚ ቃል እዚ ዘሎ ኩሉ ዝተባህለ ነገር ዝፍጸም ዘሎ ኩሉ ኣብዚ ቃል እዚ ዘሎ። ሎሚ ኣብ ቃልካ ምለሰና እግዚኣብሔር፣ ኣብ ቃልካ ምለሰና። ነፍሲ ወከፍ ከናፍርና ንኽፈት፣ ንመለስ ናብዚ ልዑል ኣምላኽ፣ ናብ ቃሉ ንመለስ። ኣሕዋተይ፣ ናብ ቃሉ እንተተመለስና ንኹሉ ዕረፍቲ ኢና። ንዘለናዮ ቦታ ዕረፍቲ ኢና። ንዘለናያ ምድሪ ዕረፍቲ ኢና። ንዘለናያ ቤት ዕረፍቲ ኢና። ሎሚ ናብ ቃልካ ምለሰና እግዚኣብሔር ኣቦ፣ ናብ ቃልካ ምለሰና። እግዚኣብሔር ኣቦ፣ ናብ ቃልካ ምለሰና። ቃልካ ንምግረይ መብራህቲ ንመገደይ ብርሃን ከም ተጻሓፈ፣ ሎሚ መገድና ብቃልካ ክኸውን፣ ብርሃን ክበርህ መገድና እግዚኣብሔር፣ ናብ ቃልካ ምለሰና ንበል። ኩሉ ነፍሲ ወከፍና ሎሚ ናብ ቃልካ ምለሰና፣ ንምለስ ኣለና፣ ምለሰና። ኣሕዋተይ፣ ብዝኸድናዮ ንኺድ፣ ናብ ቃሉ እንተዘይተመለስና ምርሒት ኣይንረክብን ኢና፣ ሰላም ኣይንረክብን ኢና። ህይወት እውን ኣብ ቃሉ እያ ዘላ። ብቃሉ ኢና ድሒንና ኣሕዋተይ። ሎሚ ናብ ቃልካ ምለሰና። በዚ ረፋድ እዚ ሎሚ ሓደ ሰብ ከይተፈወሰ ከይወፅእ፣ ካብ ማእከልና ከይተመለሰ ከይወፅእ። ኣሕዋተይ፣ ንመሓዙትና ዕረፍቲ ኢና ናብዚ ቃል እዚ እንተተመለስና። ሎሚ ናብ ቃልካ ምለሰና ዓቢ ኣምላኽ፣ ንምለስ ኣለና። እንሆ በኢየሱስ ክርስቶስ ስም። ትሕትና ኣብኡ እያ ዘላ፣ ኣብ ቃሉ እያ ዘላ ኣሕዋተይ። ፍቕሪ ኣብ ቃሉ እያ ዘላ፣ ሰላም ኣብ ቃሉ እዩ ዘሎ። ዕረፍቲ ዘይብሉ፣ ቃል ዘይብሉ ዕረፍቲ ክህብ ኣይክእልን እዩ። ሎሚ ናብ ቃልካ ምለሰና። ኣቤቱ እግዚኣብሔር፣ ናብ ቃልካ ምለሰና። ሎሚ ክንዓርፍ ንደሊ ኣለና። ካብ ነውፂ፣ ካብ ንፋስ፣ ካብ ኩሉ ክንዓርፍ ንደሊ ኣለና። ሎሚ እግዚኣብሔር፣ ዝኸድናዮ መገዲ ኣይጠቐመናን። ብሃውሪ ዝኸድናዮ መገዲ ኣይጠቐመናን። ቃልካ ግና ንእግረይ መብራህቲ እዩ፣ ንመገደይ ድማ ብርሃን እዩ። ሎሚ ናብ ቃልካ ምለሰና እግዚኣብሔር። ከም ጉባኤ ናብ ቃልካ ምለሰና፣ ከም ውልቂ ናብ ቃልካ ምለሰኒ። ሎሚ ይምለስ ኣለኹ ኣብ ቃልካ። ኣሕዋተይ፣ ብሓቂ ክንንሳሕ ዝገብረና ቃሉ እዩ። ናብ ፍርሃት ዘእትወና ቃሉ እዩ። ናብ ትሕትና ዘእትወና ቃሉ እዩ። ሎሚ ናብ ቃሉ ምለሰና ክንብሎ ኢና። ሎሚ ዓለም ትውዳእ እያ ዘላ። ሎሚ ዓለም ትኣርግ እያ ዘላ። ቃል ኣምላኽ ግና ንዘለኣለም ህያው ቃል እዩ። ነዚ ህያው ቃል ሓዲግና ናብ ሓጽብታት ኮለል ዘብለና፣ ሎሚ ግና በኢየሱስ ክርስቶስ ስም ከብቅዕ። ሎሚ ናብ ቃልካ ንምለስ ኣለና። ሎሚ ናብ ቃልካ ንምለስ ኣለና። ሎሚ ናብ ዕረፍትኻ ንምለስ ኣለና። እዝራ ግና ንእግዚኣብሔር ትእዛዛት ክምርምር ምስ ጀመረ፣ ናብ ኢየሩሳሌም ምስ ተመለሰ፣ መንፈስ ምስ ዝደረኾ ዘበለ ኩሉ ንቤተ ኣምላኽ ክሃንጽ፣ ንቤተ ኣምላኽ ክዓዪ። ሎሚ ኣሕዋተይ፣ ናብ ቤትና ንመለስ፣ ናብ ቃሉ ንመለስ። እሱ እዩ ከዕርፈና ዝኽእል። ኣሕዋተይ፣ ናብ ቃልካ ምለሰና ንበል። ሎሚ እስከ ንንበርከኽ ኣብ ቅድሚኡ። ዝኸድናዮ ዘበለ ከብቅዕ፣ ኮለል ዝበልናዮ ዘበለ ዘብቅዕ፣ ሎሚ ናብ ቃልካ ምለሰና። ዕረፍቲ ዝህበና ቃሉ እዩ ኣሕዋተይ። ሎሚ ናብ ቃልካ ምለሰና እግዚኣብሔር። ንምለስ ኣለና ከም ጉባኤ፣ ንምለስ ኣለኹ ከም ውልቂ። ናብ ቃልካ ምለሰና እግዚኣብሔር። ቃልካ ንእግረይ መብራህቲ፣ ንመገደይ ብርሃን ዝኾነ ቃልካ፣ ኣብቲ ዘይዕንቀፈላ ዕሪት መገዲ ዝመርሓኒ ቃልካ፣ ሎሚ ናብ ቃልካ ምለስ ኣለኹ። ኣቦ፣ ብሓቂ ናብ ቃልካ ንምለስ ሎሚ። ኣብዛ ረፍዲ እዚኣ እግዚኣብሔር፣ ንሓደ ሰብ እኳ ፈውሲ ኢኻ እግዚኣብሔር፣ ንሓደ ሰብ ዝተጣዕሰ እኳ ፈውሲ ኢኻ እግዚኣብሔር። ሎሚ ናብ ቃልካ ምለሰና። ኣቤቱ እግዚኣብሔር፣ ናብ ቃልካ ምለሰና ዓቢ ኣምላኽ። ሃሌሉያ። መንፈስ ቅዱስ ተመስገን። ሽዑ ድማ እዝራ መንፈስ ዝደረኾም ሰባት ኣተንሲኡሉ። ሓደ ሰብ ብምምላሱ፣ ሓደ ሰብ ናብ ቃሉ ኣምላኽ ብምምላሱ ጥራሕ ዝድርኾም፣ መንፈሶም ዝድርኾም፣ ንቤት ኣምላኽ ዝቀንኡ፣ ንቤት ኣምላኽ ክሃንጹ ዝትንስኡ ከተንስኣልና ኣሕዋተይ። ናብ ቃሉ እንተተመለስና ምድርና ክትፍወስ እያ። ናብ ቃሉ እንተተመለስና ቤትና ክትፍወስ እያ። ህዝብና ክፍወስ እዩ። ሎሚ ድማ ኣብዚ ጽባሕ እዚ ኣሕዋተይ ናብ ቃልካ ምለሰና ኢና ንብሎ። ሎሚ ክንጠዓስ ንዝኸድናዮ ዘበለ ኩሉ ኣሕዋተይ ካብዚ ኣርሒቕና እንተኸድና መወዳእታና ኣሜሪካ እዩ። ናብ ቃሉ ምምላስ ግና መወዳእቱ መንግስቲ ኣምላኽ እዩ። ናይ ዘለኣለም ህይወት እዩ። ነዚ ንሕረ ሎሚ፣ ናብዚ ንመለስ ሎሚ፣ ንዝረኣናዮ ዘበለ ኩሉ ኣሕዋተይ፣ ሃጸፍጸፍ ዘብለና ኩሉ ኣብኡ ዝተጠቕለለ ኣብዚ ቃል እዚ። በዚ ኢና ንስዕሮ። መልስና በዚ እዩ ክኸውን። ንዝመጸና ሕቶ፣ ዓለም ብተቕርበልና ሕቶ ቃል ኢና ንምልስ ኣሕዋተይ። ሰዓሪ ቃል እዩ። ኣምላኽ ይመስገን። ሎሚ ናብ ቃልካ ምለሰኒ። ሎሚ ከም ምሕረት ናብ ቃልካ ምለሰኒ። ሎሚ ከም ጉባኤ ናብ ቃልካ ምለሰና። ኣሕዋተይ፣ እስከ ኣብ ትርፊ ግዜኡ መን እዩ ናብ ቤት ኣምላኽ መጺኡ ክጽሊ ዝመጽእ? እዚ ጠፊእና ዘሎ፣ ነዚ ኢና ስኢናዮ ዘለና። ሎሚ ናብ ቃልካ ምለሰና፣ ናብ ፍርሃትካ ዝወስድ ቃልካ ሎሚ ምለሰና እግዚኣብሄር። ኣሕዋተይ፣ ከኽብደልኩም ኢለ ኣይኮንኩን፣ ግና ዝጠቕመና እዚ እዩ። እዛ ዓለም እዚኣ ብየማን ንኺድ ብጸጋም ዘዕርፍ ኣይንሰምዕን ኢና። ናብ ቃሉ እንተኣተውና ግና ክንዓርፍ ኢና። ንከባቢና ክነዕርፍ ኢና። ንቤትና ክነዕርፍ ኢና። ንምድርና ክነዕርፍ ኢና። ኣሕዋተይ፣ ሎሚ ናብቲ ዘዕርፍ ቃልካ ምለሰና እግዚኣብሄር። ጎይታ ይባርኽኩም። ብሓቂ ብልቢ እንተተመለስና ንሱ ክሰምዓና እሙን እዩ። ኣምላኽ ይመስገን። ኣብ ኢሳያስ 12 ከምዚ ዝብል ቃል ኣሎ። ኣምላኽ ይመስገን። በታ መዓልቲ እቲኣ ኸኣ ክትብል ኢኻ፣ ጎይታይ ተቖጢዕካኒ ነበርካ፣ ግናኸ ካብ ቁጥዓኻ ተመሊሱስ ኣጸናኒዕካኒ ኢኻ እሞ ኣመስግነካ ኣለኹ። ኣምላኽ ተቖጢዕካና ነበርካ፣ ካብ ቁጥዓኻ ግና ኣሕዋተይ ምስ ተመለሰና ዘጸናንዓና ኣምላኽ። ንናእሚ እኮ ኣጸናኒዕዋ እዩ። ንናእሚ እኮ ኣብ ቤት ኣቦኣ ምስ ተመልሰት፣ ንቤተልሔም ምስ ተመለሰት ኣጸናኒዕዋ እኮ እዩ። ክቡር ነገር ካብኣ ወፂኡ እኳ እዩ። ሎሚ ክቡር ነገር እኮ ኣለና እዩ። ነቲ ክቡር ነገር ዘደርበየና ዘበለ ግና በኢየሱስ ክርስቶስ ስም ስልጣን ሎሚ ንድርብዮ ኣለና። ካብቲ ሓይሊ ቃሉ ዝተለዓለ ሎሚ በኢየሱስ ክርስቶስ ስም ስልጣን ንድርብዮ ኣለና። በኢየሱስ ክርስቶስ ስም ስልጣን ሎሚ ካብቲ ሓይሊ ቃሉ ዝተለዓለ፣ ካብቲ ምምላስና ዝተለዓለ ሎሚ በኢየሱስ ክርስቶስ ስም ስልጣን ምርኮና ዘበለ ኩሉ በኢየሱስ ክርስቶስ ስም ኣብ ኢድና ስለ ዝተመለሰ ንእግዚኣብሔር ክብሪ ክንህቦ ኢና። ኣምላኽ ይመስገን። ክነምልኾ ኢና፣ እልል ክንብለሉ ኢና፣ ክንባርኾ ኢና። ኣምላኽ ይመስገን። ንዝምለሶ ዝምለስ ኣምላኽ ስለ ዝኾነ። ሃሌሉያ። ተባረኽ መንፈስ ቅዱስ። ነፍሲ ወከፍና እስከ ተመስገን ንበሎ። በቃ እዚ ዝምለሰና ኣምላኽ፣ ከምዚ ዓይነት ኣቦ ስለ ዘለና፣ ዝሓቁፍ ኣቦ ስለ ዘለና፣ ዘምርረና ዘይኮነስ ዝባርኸና ኣምላኽ፣ ዝነጽቀና ዘይኮነስ ዝሓቁፈና ኣምላኽ፣ ደቀይ እንሆ ናባይ ተመሊሶም ኢሉ ዝሓቁፍ ኣምላኽ፣ ዝባርኸና ኣምላኽ፣ ብሓቂ ከምዚ ዓይነት ኣምላኽ እዩ ዘለና። እስከ ነዚ ጎይታ እዚ ክንባርኾ ኢና፣ ክነመስግኖ ኢና። ምስጋና እዩ ዘለና ንኣኻ፣ ናብቲ ዕረፍትና ዝመለስካና፣ ናብቲ ዝተሃረናሉ ሕሬት ዝመለስካና ኣብ ኣምላኽ ተመስገን። ስምካ ብሩኽ ይኹን እግዚኣብሔር፣ ስምካ ብሩኽ ይኹን ኤልሻዳይ፣ ተመስገን። ሃሌሉያ። ከማኻ ዝበለ ኣምላኽ መን እዩ? ከማኻ ዝበለ ንጉስ መን እዩ? መን ኣሎ ከማኻ እግዚኣብሔር? ስምካ ይባረኽ ንጉስ ነገስታት። ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? በዚ ኣምላኽ እዚ እስከ ንተሓጎስ። ባህ ይበለና ኣምላኽ ይመስገን። በዚ ንጉስ እዚ ብሓቂ ባህ ይበለና። ነዚ ኣምላኽ እዚ ኢና ነምልኽ። ነዚ ንጉስ እዚ ኢና ክነምልኽ መጺና በዚ ጽባሕ እዚ። ሓደ ሕብረት ዝገበረና፣ ብፍቕሩ ዝጠመረና ኣምላኽ ኣቦ ተመስገን። ስምካ ይባረኽ። ብኣኻ ንሕጎስ ኣለና። ብኣኻ ባህ ይብለና እግዚኣብሔር። ተመስገን፣ ተመስገን ንጉስ ነገስታት። ኣዚኻ ዓቢ ዝኾንካ እግዚኣብሔር ተመስገን። ብኣኻ ንሕጎስ ኣለና ኣምላኽ ይመስገን። ኣቦ ተመስገን። ሃሌሉያ። እስከ ናይ መወዳእታ ጸሎት ድማ ከም ኩሉ ግዜ ንገብሮ ስለ እሱራት ክንጽሊ ኢና። ናትና ጸሎት ዝጽበዩ፣ ናትና ረድኤት ዝጽበዩ የሕዋትና ነፍሲ ወከፍ እስከ ተንሲእና ማለትና ኮይና፣ ከም መተኣስርቶም ኮይና፣ ከምኦም መከራ ንጸግብ ከም ዘለና ኮይና ስለ እሱራትና ክንጽሊ ኢና። ሎሚ እግዚኣብሔር ፍትሒ ከውጽኣሎም። ከይባተኩም ጸልዩ ኢልና ኣምላኽ ይመስገን። ስለ እሱራትና ከም መተኣስርቶም ኮይንኩም፣ ከምኦም ኮይንኩም መከራ ጽገቡ ኢልና። ሎሚ እስከ መን እዩ ዝስምዖ? ሎሚ መን እዩ ዝስምዖ? ከም ማእሰርቲ ተኣሲሩ ዘይፈልጥ ዳርጋ ዘለና ኣይመስለናን እዩ። ሎሚ ግና ከም መተኣስርቶም ኮይንና እስከ ተሰሚዕና። ከምቲ ንኽደኖ ኣይክደኑን እዮም። ከምቲ ንበልዖ ኣይበልዑን እዮም። ከምቲ ንረግጾ ኣይረግጹን እዮም። ከምቲ እነስተንፍሶ ኣየር ኣየስተንፍሱን እዮም። ሎሚ እስከ እዚ ተረዲእና ስለ እሱራትና ክንጽሊ ኢና። ከም ጉባኤ ክንጽሊ ኢና። ከም ህዝቢ ክንጽሊ ኢና። ኣምላኽ ይመስገን። ኣምላኽ ፍትሒ ኢኻ። ኣምላኽ ፍትሒ ንእሱራትና፣ ፍትሒ ንእሱራትና። ሎሚ እግዚኣብሔር ኣቦ ፍትሒ ክተውፅኣሎም ንጽሊ ኣለና። ናይ ነፍሲ ወከፍ ናይ መዓልትታትና ጸሎት ክኸውን እዩ ዝግብኦ። ሰንበት መጸ ደይኮነስ፣ ኣብ ወርሒ ዘይኮነስ፣ መዓልታዊ ክንጽልየሎም ዝግብኣና እዩ እሞ ኣምላኽ ይመስገን። ሎሚ ንእሱራትና ፍትሒ ኣውፅኣሎም ክንብል ኢና። ሎሚ ንእሱራትና መወዳእታ ግበረሎም። ሎሚ እግዚኣብሔር ኣቦ መጺና ኣለና ኣብ ቅድሜኻ። ሕቶ ሒዝና መጺና ኣለና። ሕቶ ህዝብና፣ ሕቶ እሱራትና፣ ሕቶ ምእመንካ እግዚኣብሔር ሒዝና ሎሚ በኢየሱስ ክርስቶስ ስም ኣብ ቅድሜኻ ንቐርብ ኣለና። ሎሚ ፍትሒ ክተውፅኣሎም፣ ሎሚ ዕረፍቲ ክትህቦም እግዚኣብሔር። ብርግጽ ናይ ሰብ ውሽጢ ዕረፍቲ መሊእዎም ኣሎ። እንትርፎ ካባና ንላዕሊ እውን ክኸውን ይኽእል እዩ። ዝርእይዎ የብሎምን፣ ዝሰምዕዎ የብሎምን። ግና ምስቲ ልዑል ኣምላኽ ኣይተፈለዮምን። ግና ካብቲ ጎዳጉዶም ክወፁ፣ ሎሚ ካብቲ ተኣሲሮምሉ ዘሎ ሰንሰለት ክወፁ በኢየሱስ ክርስቶስ ስም ስልጣን ከም መገላግልቲ፣ ከም ስድራ፣ ከም ኣሕዋት፣ ከም ኣቦታትና ኮይንና እግዚኣብሔር ኣብ ቅድሜኻ ንቐርብ ኣለና። በኢየሱስ ክርስቶስ ስም እሱራት ፍትሒ ክወፀሎም፣ እሱራት እግዚኣብሔር ኣቦ ስለ ወንጌል ዋጋ ንዝኸፍሉ ኩሎም እግዚኣብሔር መወዳእታ ክትገብረሎም ንጽሊ ኣለና። መወዳእታ ክትገብረሎም ንጽሊ ኣለና። እግዚኣብሔር ንስኻ ዕረፍቲ ኢኻ፣ ንስኻ ዕረፍቲ ኢኻ። ሎሚ በኢየሱስ ክርስቶስ ስም ናይ መወዳእታ መዓልቲ ክኸውን፣ ሎሚ ናይ መወዳእታ መዓልቲ ክኸውን፣ ሎሚ ካባኻ ቃል ክወፅእ እግዚኣብሔር ከም ጉባኤ ንጽሊ ኣለና። እግዚኣብሔር መንፈስ ቅዱስ ምሕረትካ ዓብዪ እሞ እግዚኣብሔር መወዳእታ ግበረሎም። ሎሚ መወዳእታ ግበረሎም። ሎሚ ዕረፍቲ ይምጻእ ኣባኻ እግዚኣብሔር። ሎሚ ዕረፍቲ ይምጻእ ካባኻ እግዚኣብሔር። ሎሚ ቃል ይውጻእ ካባኻ እግዚኣብሔር። ኣባ ምሕረትካ ዓብዪ እሞ እግዚኣብሔር ኣቦ ምሕረት ንብል ኣለና። ስለ ወንጌል ንዋጋ ንትከፍል ዘላ ምድርና እግዚኣብሔር ምሕረት ንብል ኣለና። እግዚኣብሔር መወዳእታ ክኸውን ሎሚ ህዝበይ ክፍታሕ እግዚኣብሔር በኢየሱስ ክርስቶስ ስም ህዝበይ እግዚኣብሔር ኣቦ ክልቃቕ እግዚኣብሔር ከገልግለካ እግዚኣብሔር ሎሚ በኢየሱስ ክርስቶስ ስም ከም ጉባኤ ንጽሊ ኣለና። ከም ውልቂ ጽሊ ኣለኹ። እግዚኣብሔር መወዳእታ ግበረሎም። ነዛ ትነብዕ ኣደ እግዚኣብሔር መወዳእታ፣ ነዞም ዝነብዑ ህፃናት መወዳእታ እግዚኣብሔር ኣቦ መወዳእታ ክኸውን ንጽሊ ኣለና። ስለ ህዝብና እግዚኣብሔር ኣቦ፣ ስለ ምድርና እግዚኣብሔር ኣቦ፣ ከምኡውን ስለ እሱራትና እግዚኣብሔር፣ ስለ ኣቦታትና እግዚኣብሔር መንፈስ ቅዱስ ሎሚ መወዳእታ ክትገብረሎም እግዚኣብሔር ትኽእል ኣምላኽ ኢኻ እሞ እግዚኣብሔር ስለ ከኣልነትካ እግዚኣብሔር ነመስግነካ ኣለና። ስለ ዕቤትካ ነመስግነካ ኣለና። መወዳእታ ስለ ዝገበርካሎም ነመስግነካ ኣለና። እግዚኣብሔር ኣቦ ክብሪ ኩሉ ንኣኻ ይኹን። መንፈስ ቅዱስ ኣቦ ተመስገን። ስለ ኩሉ ነገር ተባረኽ። መንፈስ ቅዱስ ስምካ ልዕል ይበል። እግዚኣብሔር ድምፅና ክሰምዕ እግዚኣብሔር ኣቦ ክትበጽሖም፣ ክተጸናንዖም፣ ክትፍውሶም፣ ሓይሊ ክትቦም ስለ ዝፈተኻ ተመስገን። ነመስግነካ ኣለና እግዚኣብሔር፣ ንባርኸካ ኣለና መንፈስ ቅዱስ። ልዕል በል ኤልሻዳይ ተመስገን። ሃሌሉያ፣ ተባረኽ መንፈስ ቅዱስ፣ ነመስግነካ ኣለና። ሕጂ ድማ ኣሕዋተይ ብኣምልኾ እግዚኣብሔር ክነምልኾ፣ ክነመስግኖ፣ ክንባርኾ እግዚኣብሔር ዕድል ስለ ዝሃበና ተመስገን። ምስ ኣሕዋትና ኮይንና ክንባርኾ ኢና። ክብሪ ኩሉ ንኣኻ ይኹን ኣቦ፣ ተመስገን።